ሰማይ ዝኾንካ እግዚኣብሔር ኣቦ፣ ንባርኸካን ነመስግነካን ኣለና። ሎሚ እውን እግዚኣብሔር ኣቦ፣ ፕሮግራምና ኣብ ኢድካ ኣሕሊፍና ንህበካ ኣለና። ንስኻ ቀቅድሜና ኸይድካ እግዚኣብሔር ኣቦ፣ ኩሉ ንዓኻ ዘኽብር ሓፍ ዘብል ክኸውን ንጽሊ ኣለና እግዚኣብሔር ኣቦ። ሃሌሉያ። ናብዚ እውን እግዚኣብሔር ኣቦ ብሓይልን ብጸጋን ስለ ዘውጻእካና ነመስግነካ ኣለና። ተመስገን ንብለካ እግዚኣብሔር ኣቦ፣ ምስጋና መመሊስና ንህበካ እግዚኣብሔር ኣቦ። መዝሙርና ኩሉ እግዚኣብሔር ንዓኻ ዘኽብር፣ ኣብ ዝፋንካ ንዓኻ በጺሑ ሓፍ ዘብል ክኸውን ንጽሊ እግዚኣብሔር። ጸጋ ክተብዝሓልና። ሃሌሉያ። ጸጋ ኣብ ልዕሊ ጸጋ እግዚኣብሔር ስለ ትህበና እውን ነመስግነካ፣ ደጋጊምና ተመስገን ንብለካ። ሃሌሉያ። ሃሌሉያ። ብጸጋ ናብ ሰብ ዘብጻሕካና ተመስገን። ብሓይሊ ብኽእለትካ እግዚኣብሔር፣ ብተኣምራት ናብ ዝተምጻና መመሊስካ እግዚኣብሔር። ሃሌሉያ። ምስጋናና ኣየቋርጽን እግዚኣብሔር ናባኻ። ተመስገን ንብለካ። ሃሌሉያ። ጸጋ ኣብ ልዕሊ ጸጋ፣ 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 ጸጋ ዝሃብካኒ ምስጋና ኣብ ልዕሊ ምስጋና፣ ምስጋና፣ ምስጋና ክህበካ ይግብኣኒ። ጸጋ ኣብ ልዕሊ ጸጋ፣ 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 ጸጋ ዝሃብካኒ ምስጋና ኣብ ልዕሊ ምስጋና፣ ምስጋና፣ ምስጋና ክህበካ ይግብኣኒ። መገዲ ጠፊኡኒ፣ ኮብለል ክብል ከለኹ፣ ዘዕግብ ዘርዊ ስኢነ ምስ ተሓለልኩ፣ ዘደንቕ መገዲ ብተኣምራት ጸዊዕካ፣ ሓድሽ ሰብ ጌርካኒ ብዘገርም ጸጋ። መገዲ ጠፊኡኒ፣ ኮብለል ክብል ከለኹ፣ ዘዕግብ ዘርዊ ስኢነ ምስ ተሓለልኩ፣ ዘደንቕ መገዲ ብተኣምራት ጸዊዕካ፣ ሓድሽ ሰብ ጌርካኒ ብዘገርም ጸጋ። ጸጋ ኣብ ልዕሊ ጸጋ፣ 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 ጸጋ ዝሃብካኒ። ዝሃብካኒ ምስጋና ልዕሊ ምስጋና፣ ምስጋና፣ ምስጋና ክህበካ ይግብኣኒ። መገዲ ጠፊኡኒ ኮብለል ክብል ከለኹ፣ ዘዕግብ ዘርዊ ስኢነ ምስ ተሓለልኩ፣ ዘደንቕ መገዲ ብተኣምራት ጸዊዕካ፣ ሓድሽ ሰብ ጌርካኒ ብዘገርም ጸጋ። መገዲ ጠፊኡኒ ኮብለል ክብል ከለኹ፣ ዘዕግብ ዘርዊ ስኢነ ምስ ተሓለልኩ፣ ዘደንቕ መገዲ ብተኣምራት ጸዊዕካ፣ ሓድሽ ሰብ ጌርካኒ ብዘገርም ጸጋ። ጸጋ ኣብ ልዕሊ ጸጋ፣ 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 ጸጋ ዝሃብካኒ ምስጋና ልዕሊ ምስጋና፣ ምስጋና፣ ምስጋና ክህበካ ይግብኣኒ። ድኹም ንኡስ እየ፣ ሓጢኣት ዝመልኣኒ፣ ኣብ ቅድሜኻ ክቐርብ ኣዝዩ የፍርሓኒ። ተኾነ ግና ምሕረትካ ማእለያ ይብሉን፣ ንኣበሳይ ዝሓጽብ ጸጋ ቅበለሉ። ድኹም ንኡስ እየ፣ ሓጢኣት ዝመልኣኒ፣ ኣብ ቅድሜኻ ክቐርብ ኣዝዩ የፍርሓኒ። ተኾነ ግና ምሕረትካ ማእለያ ይብሉን፣ ንኣበሳይ ዝሓጽብ ጸጋ ቅበለሉ። ጸጋ ኣብ ልዕሊ ጸጋ፣ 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 ጸጋ ዝሃብካኒ ምስጋና ልዕሊ ምስጋና፣ ምስጋና፣ ምስጋና ክህበካ ይግብኣኒ። ጸጋ ኣብ ልዕሊ ጸጋ፣ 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 ጸጋ ዝሃብካኒ ምስጋና ልዕሊ ምስጋና፣ ምስጋና፣ ምስጋና ክህበካ ይግብኣኒ። ዘይሓልፈሉ ቦታ ዘይግብኣኒ ወሪሰ፣ ሳላ ናትካ ጸጋ ናይ ድንኳን ናብራ መከራ ዝመልአ ብኽብሪ መጺካ ጠቕሊልካዮ ምስ ሓለፈ ንዘለኣለም ምሳኻ ዝነብረሉ ቦታ ዘይግብኣኒ ወሪሰ፣ ሳላ ናትካ ጸጋ፣ ጸጋ ኣብ ልዕሊ ጸጋ፣ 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 ጸጋ ዝሃብካኒ ምስጋና ልዕሊ ምስጋና፣ ምስጋና፣ ምስጋና ክህበካ ግብኣኒ። ጸጋ ኣብ ልዕሊ ጸጋ፣ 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 ጸጋ ዝሃብካኒ ምስጋና ልዕሊ ምስጋና፣ ምስጋና፣ ምስጋና ክህበካ ግብኣኒ። ምሳኻ፣ ምሳኻ ምንባር ይሕሸኒ ጎይታየ፣ ኣብ ቤትካ ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ምሳኻ፣ ምሳኻ፣ ምሳኻ ምንባር ይሕሸኒ ጎይታየ፣ ኣብ ቤትካ ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ኣሃ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ኣሃ፣ ጸጋ ዝተቐበለ፣ ኣሃ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ኣሃ፣ ጸጋ ዝተቐበለ፣ ኣብ ቅድሜኻ ዝቐርብ መጎስ ዝረኸበ መን ኣሎ ከም ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ። ስለ ዘይብልካ ተወዳዳሪ፣ ስምካ ይባረኽ ኣብ ሰማይ ምድሪ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ። ስለ ዘይብልካ ተወዳዳሪ፣ ስምካ ይባረኽ ኣብ ሰማይ ምድሪ። ዝመልኣኒ ኣብ ቅድሜኻ ክቐርብ ኣዝዩ የፍርሓኒ። ተኾነ ግና ምሕረትካ ማእለያ ይብሉን ንኣበሳይ ዝሓጽብ ጸጋ ቅበለሉ ድኹም ንኡስ እየ። ሓጢኣት ዝመልኣኒ ኣብ ቅድሜኻ ክቐርብ ኣዝዩ የፍርሓኒ። ተኾነ ግና ምሕረትካ ማእለያ ይብሉን ንኣበሳይ ዝሓጽብ ጸጋ ቅበለሉ። ጸጋ ኣብ ልዕሊ ጸጋ፣ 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 ጸጋ ዝሃብካኒ ምስጋና ልዕሊ ምስጋና፣ ምስጋና፣ ምስጋና ክህበካ ግብኣኒ። ጸጋ ኣብ ልዕሊ ጸጋ፣ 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 ጸጋ ዝሃብካኒ ምስጋና ልዕሊ ምስጋና፣ ምስጋና፣ ምስጋና ክህበካ ግብኣኒ። ጸጋ ኣብ ልዕሊ ጸጋ፣ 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 ጸጋ ዝሃብካኒ ምስጋና ልዕሊ ምስጋና፣ ምስጋና፣ ምስጋና ክህበካ ግብኣኒ። ክብሪ ንእግዚኣብሔር ይኹን። ግሩም ዝኾነ ናይ ኣምልኾ ግዜ፣ ንኣምላኽ እንውድሰሉ ግዜ ጸኒሕና። ንእግዚኣብሔር ኣምላኽና ኣዚና ንባርኾ፣ ስለዞም ደቅና ዝሃበና፣ ንእግዚኣብሔር ዘኽብሩ፣ ንእግዚኣብሔር ዝፈትዉ ውሉድ ኣምላኽ ዝኾኑ እግዚኣብሔር ስለ ዝሃበና ስሙ ብሩኽ ይኹን። ቀጺልና ኣብቲ ተኸታታሊ ትምህርትና ክንከይድ ኢና። እናቐጸልና እቲ ካልኣይ ክፋል ናይ ግብሪ ሃዋርያት እናረኣናዮ ኢና ዘለና። ምዕራፍ 17 ኢና በጺሕና ዘሎና። ካብ ጥቕሲ 26 ጀሚሩ ክሳዕ መወዳእታ፣ ክሳዕ 31 ዘሎ ሎሚ ምሸት ክንሪኦ ክንፍትን ኢና። እግዚኣብሔር ይመስገን። እቲ ክፍሊ ከንብቦ እየ እሞ፣ ምስ ኣንበብክዎ ጸሊና ናብቲ ትምህርትና ክንከይድ ኢና። ግብሪ ሃዋርያት ምዕራፍ 17። ክንዝክሮ፣ ሃዋርያ ጳውሎስ ሕጂ ኣብቲ ካልኣይ ሚስዮናዊ ጉዕዝኡ፣ ብተሰሎንቄ ገይሩ፣ ካብ ፊልጲ ጀሚሩ ናብ ተሰሎንቄ፣ ካብ ተሰሎንቄ ናብ ቤርያ፣ ካብ ቤርያ ኸኣ ናብ ኣቴንስ። ዝተጓዕዘሉ ካብ ኣቴንስ ከኣ ኣብ ቆሮንቶስ ዝበሃል ከተማ ናይ ግሪኽ ክኸይድ እዩ። ድሕሪኡ እቲ ካልኣይ ሚስዮናዊ ኣብ ምዕራፍ 18 ክዛዘም እዩ። ኣብ ፍርቂ ምዕራፍ 18 ኸኣ ቀጺሉ እቲ ሳልሳይ ሚስዮናዊ ጉዕዝኡ ከመይ ከም ዝነበረ በብሓደ ክንርኢ ኢና። ሕጂ ግና ኣብ ኣቴንስ ምስ ኣተወ ዘጋጠሞ ነገራት ከመይ ከም ዝነበረ ቀስ ኢልና ርኢናዮ ኣሎና። ኣብ ኣርዮስፋጎስ ዝተባህለ ጎቦ ኮይኑ ነቶም ፍላስፋታት ናይ ግሪኽ ብዛዕባ ክርስቶስ የሱስ ክምስክረሎም ከሎ፣ ብፍላይ ከኣ ክጅምር ከሎ መንነት ኣምላኽ፣ ኣምላኽ መን እዩ? ምኽንያቱ ኣብቲ መቓድሶም እናዞረ ክርኢ ከሎ ንዘይተፈልጠ ኣምላኽ ዝብል እተጻሕፎ መሰውኢ ስለ ዝረኸበ፣ ብኡ ተበጊሱ ምምላኽ ጣዖታት ከም ዘብዝሑ ምስ ነገሮም፣ ኣብቲ መቓድስኩም ክዘውር ከለኹ ሓደ መሰውኢ ግና ንዘይተፈልጠ ኣምላኽ እተጻሕፎ ረኺበ ኢሉ፣ ካብዚኣ ተበጊሱ እቲ ዘይተፈልጠ ኣምላኽ ክፍለጥ ዝደሊ ኣምላኽ ምዃኑ፣ መን ምዃኑ፣ መን እዩ ኣምላኽ ዝብል ሕቶ እናመለሰ እናመለሰ ብዝሓለፈ ቀስ ኢልና ተር ኢልና ርኢናዮ። ሓሙሽተ ነጥብታት ርኢና። ኣብቲ ሻድሻይ ነጥቢ ኢና በጺሕና ዘለና ማለት እዩ። ክብሪ ንኣምላኽ ይኹን። ኣብቲ ዝሓለፈ ዝረኣናዮ እቲ ናይ መወዳእታ፣ ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ፣ ገለ ከም ዝጨንቆ ኢድ ሰብ ኣየገልግሎን እዩ ኢሉ። እግዚኣብሔር ወሃቢ ኩሉ ከም ዝኾነ፣ ገለ ከም ዝደሊ ኸኣ ናይ ሰብ ውህበት፣ ናይ ሰብ ኣምልኾ፣ ኣገልግሎት ዝጸምእ እሞ እንተጎደሎ ኸኣ ንታሕቲ ገጹ ዝወርድ፣ ስምዒቱ ንላዕሊ ንታሕቲ ዝድይብ ዘይኮነ፣ ገለ ነገር ዝጨንቆ ከም ዘይብሉ ብርእሱ እግዚኣብሔር ምሉእ ምዃኑ ምስ ገለጸ፣ ካብ ጥቕሲ 26 ጀሚሩ ቀጺሉ እቲ ስብከቱ ሃዋርያ ጳውሎስ እንታይ ከም ዝበለ ክንርኢ ኢና። ኣብ ጥቕሲ 26፣ ካብቶም ተቐነይትኹም ድማ ሓያሎ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ፣ ብኡ ኢና እንነብርን እንወሳወስን፣ ብኡ ኸኣ ኢና ዘሎና እሞ፣ ንሱ ካብ ሓደ ሰብ ኣብ ርእሲ ኩሉ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክንሱ፣ ምናልባሽ ሃሰስ ኢሎም እንተረኸብዎ፣ ንኣምላኽ ምእንቲ ክደልዩ፣ ንመነባብሮኦም ድማ ውሱን ዘመናትን ድዉብ ደረትን ሓገገሎም። እምበኣርስኸ ዓሌት ኣምላኽ ካብ ኮና፣ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርጺ ወርቂ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግብኣናን እዩ። ኣምላኽ ነዚ ዘመን ድንቁርና ኣሕሊፉ፣ በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ፣ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይንገር ኣሎ። ብዛዕባ ትንሳኤ ምዉታት ምስ ሰምዑ ግና ገሊኦም ኣላገጹሉ፣ ገሊኦም ከኣ፣ "እዝስ ከም ብሓድሽ ድማ ክንሰምዓካ ንደሊ ኢና" በልዎ። ከምኡ ድማ ጳውሎስ ካብኡ ካብ ማእከሎም ወጸ። ሓያሎ ሰብኡት ከኣ ሰዓብዎ እሞ ኣመኑ። ካባታቶም ድማ ናይ ኣርዮስፋጎስ መኮንን ዲዮኒስዮስን ደማሪስን እትበሃል ሰበይቲ፣ ከምኡ እውን ካልኦት ምሳታቶም ነበሩ ኢሉ ተዛሪቡ ኣሎ። ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣለና። በዚ ምሸት ከኣ ደገ ቃልካ ክትከፍተልና፣ ኣብ ውሽጢ ቃልካ ተሰዊሩ ዘሎ ምስጢር ክትገልሃልና፣ ብቓልካ ንውሽጥና ክትዛረቦ እግዚኣብሔር ኣምላኽና ክተስምዓና ብስም ኢየሱስ ክርስቶስ ንጽሊ ኣሎና። ብቓልካ ጌርካ ርእስኻ ክትገልጸልና፣ ብቓልካ ጌርካ ወድኻ የሱስ ክርስቶስ ክትገልጸልና፣ ብቓልካ ጌርካ ናባኻ ገጽካ ክትስሕበና፣ ብቓልካ ጌርካ እግዚኣብሔር መንፈሳዊ ህይወትና ክውስኽ ክትገብር፣ ወእግዚኣብሔር ብምፍላጥ ኣምላኽ ክንዓቢ፣ ብመንፈስ ቅዱስ ተመሊእና ክንዓቢ ጎይታ ክትረድኣና ብስም ኢየሱስ ክርስቶስ ንጽሊ። ሎሚ ንቓልካ ንስኻ ትግሃሉ፣ ኣብ ማእከልና ንስኻ ተዛረብ። ስጋን ደምን ጸጥ ይበል። እግዚኣብሔር ንልብናን ነእምሮናን ብመንፈስካ ግዛእዮ፣ ንምስትውዓልና ስፍሓዮ። ክብሪ ኩሉ ንኣኻ ንበካ፣ ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ክብሪ ንእግዚኣብሔር ይኹን። ኣብቲ ዝሓለፈ ነቲ ንሱ ካብ ሓደ ሰብ ኣብ ርእሲ ኩሉ ምድሪ ክነብሩ ኩሉ ዓሌት ሰብ ፈጠረ ኢልና፣ እሞ ንመነባበሪኦም ከኣ ውሱን ዘመናትን ድውብ ደረትን ሓገገሎም ዝብል ቃል ኣዕሚቑና ርኢናዮ ከም ዝነበርና ዝዝከር እዩ። እቲ እግዚኣብሔር ብልዑላዊ ስልጣኑ ኣብ ውሽጢ መነባብሮ ሰብ ኢዱ ኣእትዩ ነገራት ኩሉ ናብ ዝደለዮ ከም ዝቕልሶ፣ ንኹሉ ተቖጻጻሪ ከም ዝኾነ፣ ጎይታን ኣምላኽን ናይ ኩሉ ከም ዝኾነ፣ እቲ ዘገርም ሰባት ክፍጠሩ ከለዉ እግዚኣብሔር ብዕላማ ከም ዝፈጥሮም፣ ድንገት ዝመጹ ከም ዘይኮኑ፣ ዝነብሩሉ ዓድን ዝውለድሉ ዓሌትን ከይተረፈ ኣምላኽ ባዕሉ በቲ ልዑላዊ ፍቓዱ ከም ዝውስኖ ኣብዚ ተዛሪብዎ ዘሎ ጳውሎስ ንሱ እዩ። ካልእ ድማ ኩሉ ወዲ ሰብ፣ ኩሉ ዓሌት ካብ ሓደ ሰብ ወፂኡ እዩ ክብል ከሎ ኣብ ቅድሚ ኣምላኽ ሌላን ጉሌላን ከም ዘየሎ፣ ኩሉ ሰብ ብመልክዕ ኣምላኽ ስለ ዝተፈጥረ ኣብ ቅድሚ ኣምላኽ ክቡር እዩ። እዚ ክቡር ዓሌት እዩ፣ እዚ ሕሱር ዓሌት እዩ፣ እዚ ክቡር ዓጽሚ እዩ፣ እዚ ሕሱር ዓጽሚ እዩ ዝበሃል ብፍጹም ኣብ ቅድሚ ኣምላኽ ከም ዘየለ፣ ኩሉ ሰብ ኣብ ቅድሚ ኣምላኽ ማዕረ ከም ዝኾነ፣ ኣብ ምድሪ ክነብር ከሎ ኩሉ ሰብ ማዕረ ምዃኑ፣ ኩሉ ዓሌት ዝበለጸ ዓሌት ዝበሃል ከም ዘየሎ ኣብ ዝሓለፈ ርኢና ነርና። ምኽንያቱ እቶም ግሪኻውያን ከምኡ ዓይነት ኣተሓሳስባ ስለ ዝነበሮም፣ ንርእሶም ምርኡያት ገይሮም፣ ብኹሉ ሸነኽ ብጥበብ ዝበለጹ፣ ተፈጥሮኦም ኩሉ ፍልይ ዝበለ ዓይነት፣ ፍልይ ዝበሉ ዓሌታት ከም ዝኾኑ፣ እቲ ካልእ ግና በርባር ከም ዝኾነ፣ ጋሻ ከም ዝኾነ፣ ትሑት ከም ዝኾነ፣ ከምኣቶም ከም ዘይኮነ ገይሮም ይሓስቡ ስለ ዝነበሩ፣ ሃዋርያ ጳውሎስ ድማ ኣነጻጺሩ ነቲ ኣብ ኣእምሮኦም ዓሪዱ ዝነበረ ዘይኣምላኻዊ ምኽሪ ከፍርሶ ከሎ ኢና ንሪኦ። በቲ ቃል ኣምላኽ ክነግሮም ከሎ፣ ንሱ እግዚኣብሔር ኣምላኽ ካብ ሓደ ሰብ ኣብ ርእሲ ኩላ ምድሪ ዝነብሩ ኩሉ ዓሌት ሰብ ፈጠረ ኢሉ፣ ፍሉያት ኣይኮንኩምን፣ ኩላትና ሓደ ኢና፣ ብመልክዕ ኣምላኽ ተፈጠርና፣ ካብ ሓደ ኣዳም ዝመጻና ኩላና ዓሌት፣ ዓሌት ፈላልዩ እግዚኣብሔር ኣብ ዝተፈላለየ ገጽ ምድሪ ከቐምጠና ስለ ዝፈተወ ደኣ እምበር፣ ሓደ ዓሌት ካብ ሓደ ዓሌት ዝለዓለ ወይ ዝኸበረ ዝበለጸ፣ ኣብ ቅድሚ ዓይኒ ኣምላኽ ኩሉ ሓደ ምዃኑ እዩ ኣብኡ ኣሕሚሙ ኣትሪሩ ዝነገሮም። እቲ ዶባት ናይ ሃገራት ገጽ ምድሪ ከፋፊሉ ኣየናይ ዓሌት ኣበየናይ ቦታ ክነብር ዝወሰነ ብልዑላዊ ፍቓዱ ዝገበረ እግዚኣብሔር ምዃኑ፣ ንመነባበሪኦም ድማ ውሱን ዘመናትን ድውብ ደረታትን ሓገገሎም፣ ሓንጻጺ ዶብ እግዚኣብሔር ምዃኑ እዩ ኣብኡ ነጊርዎም ዘሎ። ስለዚ እግዚኣብሔር ኣምላኽ ኩሉ ምስ ፈጠረ፣ ፈጢረዮ ይኺድ፣ ከምቲ ዝኾኖ ይኹን ኢሉ ኣይሓደጎን። ኣክቲቭሊ ነጢፉ እግዚኣብሔር ኣብ ህይወት ደቂ ሰባት ኣትዩ፣ ኣብ ናብራ ናይ ዓለም ኣብ ኩሉ ኢዱ እትዩ ይሰርሕን ይዓይን፣ ኣክቲቭ ምዃኑ፣ ንኹሉ ታሪኽ ዓለም ዝቕይሶን ዘካይዶን ኩሉ ዘዋፍሮን ንሱ ምዃኑ ኣጸቢቑ፣ ንሱ ልዑላዊ ምዃኑ ገሊጹ እዩ ነጊርዎም። ኣብ ዝሓለፈ ነዚ ኣጸቢቕና ርኢናዮ ኣሎና። ድሕሪኡ ቀጺሉ ሃዋርያ ጳውሎስ እቲ ዘይተፈልጠ ኣምላኽ ዝበልዎ ክነግሮም ከሎ፣ መጀመርያ ንሱ ዓለምን ኣብኡ ዘሎ ኩሉን ዝፈጠረ፣ ኣብ ልዕሊ ኩሉ ፍጥረቱ ኸዓ ጎይታን ገዛእን ዝኾነ፣ ንኹሉ ድማ ህይወትን ትንፋስን ኩሉ ነገርን ዝህብ፣ ንሱ ንኹሉ ፍጥረቱ ብልዑላውነቱ ከም ዝቆጻጸርን ከም ዘመሓድሮን ምስ ገለጸሎም፣ ሕጂ ድማ ኣብዚ በጺሕናዮ ዘለና ብሻድሻይ ደረጃ ንሱ ርእሱ ዝገልጽን ብፍጡራቱ ደቂ ኣዳም ደቂ ሰባት ክፍለጥ ዝደልን ኣምላኽ ምዃኑ ከምዚ ገይሩ ነገሮም። ኣብ ጥቕሲ 27 ምስ በጻሕና ከምዚ ይብል፣ እዚ ኸኣ ካብ ነፍሲ ወከፍና ዘይረሓቐ ኸሎስ ንኣምላኽ ምእንቲ ክደልይዎን ምናልባሽ እውን ሃሰስ ኢሎም ምእንቲ ክረኽብዎን ኢሉ እዩ ዝገበሮ። ገሊኦም ካብቶም ተቐነይትኹም ብኡ ኢና እንነብርን እንወሳወስን፣ ብኡ ኸኣ ኢና ዘሎና፣ ንሕና ዓሌት ኣምላኽ ኢና ኢሎም ኣለዉ። እምበኣርስ ዓሌት ኣምላኽ ካብ ኮንና፣ ኣምላኽ ነቲ ብናይ ሰብ ብልሓትን ሓሳብን ዝተገብረ ቅርጺ ወርቂ ወይ ብሩር ወይ እምኒ ከም ዝመስል ጌርና ክንሓስቦ ኣይግብኣናን እዩ ኢሉ። እቲ ቀንዲ ኣብዚ ኣትኲሩ ዝዛረበሉ ዘሎ ብዛዕባ እግዚኣብሄር ክፍለጥ ዝደሊ ኣምላኽ ሃሰስ ኢሎም ተረኸብዎ ኢሉ ኣሎ። ሃሰስ ኢሎም ተረኸብዎ፣ ክርከብ ዝደሊ ኣምላኽ፣ ክፍለጥ ዝደሊ ኣምላኽ ከም ዝኾነ ካባታቶም ዘይረሓቐ ክንሱ ኢሉ ኣሎ። እግዚኣብሄር ርሑቕ ኣይኮነን፣ ቀረባ፣ ኣብ ጥቓና፣ ኣብ ዓይንና፣ ኣብ ቅድሜና ዘሎ ኣምላኽ እዩ። ግና ስውር ዝበለ ኮይኑ ስለ ዝመስለና ንዕኡ ህላውነቱ ዝነግር ገይሩ ሃሰስ ኢልና ክንረኽቦን ክንፈልጦን ከነምልኾን ክንግዝኦን ኣምላኽና ክንብሎን ይደሊ ምዃኑ እዩ ኣብዚ ኣስሚሩ ነጊርዎ ዘሎ። ኣምላኽ ፈጣሪ ኩሉን ገዛኢ ኩሉን መላኺ ኩሉን ወሃቢ ኩሉን ኣመሓዳሪ ኩሉን እዩ ዝብል ኣምር ፍልጠት፣ ዝብል ፍልጠት ነቲ ኩሉ ዝኽእል ኣምላኽ ንምፍላጥ ኣብ ውሽጥኻ ድርኺት የሕድረልካ እዩ። ሃዋርያ ጳውሎስ ከምዚ ኢሉ ኣሎ፣ እዚ ኸኣ ካብ ነፍሲ ወከፍና ዘይረሓቐ ኸሎስ ንኣምላኽ ምእንቲ ክደልይዎ፣ ምናልባሽ እውን ሃሰስ ኢሎም ምእንቲ ክረኽብዎ ኢሉ እዩ ዝገበሮ ኢሉ ነጊርና ኣሎ። ናይ ኣምላኽ ህላውነት ኣሎ ዝብል ሓሳብ ኣብ ልብኻ ምስ መጸ፣ ብፍጥረቱ ኩሉ ርኢኻ፣ እቲ ውሽጥኻ ገለ ነዚ ኩሉ ዝገበረስ ገለ ኣሎ ምስ በልካስ፣ መን እዩ ንሱ እናበልካስ ሃሰስ ክትብል ትጅምር ኢኻ እዩ ዝብል ዘሎ። እታ ርእሶምን ደቂ ሰባት ኩሉ ኣብ ቅድሚ ዓይኖም ተቐጂሉ ዘሎ ፍጥረት ኣምላኽንሲ፣ ንደቂ ሰባት ፈጣሪኦም መን ከም ዝኾነ፣ ንኹሉ እቲ ፍጥረት ዝፈጠረ መን ምዃኑን ክፈልጡ ኣብ ውሽጦም ድልየትን ድርኺትን የሕድረሎም ምዃኑ ነቕልበሉ። ኣምላኽ ደቂ ሰባት ምእንቲ ክፈልጥዎ ኢሉ ክልተ ዓይነት ምግላህ ወይ ከኣ ክልተ ዓይነት ምግላጽ ይህቦም እዩ። እቲ ኣምላኽ ብዛዕባ ርእሱ ንደቂ ሰባት ዝህቦ ምግላጽ ወይ ምግላህ ድማ፣ ቀዳማይ በቲ ሓባራዊ ምግላህ ወይ ሓባራዊ ምግላጽ ኣምላኽ ተባሂሉ ዝፍለጥ እቲ ጀነራል ሬቨሌሽን ኦፍ ጋድ ዝበሃል ክኸውን ከሎ፣ እዚ ምግላህ ኣምላኽ እዚ ድማ፣ እዚ ሓባራዊ ምግላህ ኣምላኽ ድማ ኣብቲ ንሱ ዝፈጠሮ ፍጥረቱ ዝረአ ምግላህ ኣምላኽ እዩ። እዚ ሓባራዊ ምግላህ እዚ ነቲ መንነቱ ዝነግር ንኹሉ ወዲ ኣዳም እተዋህበ ምግላህ ኣምላኽ እዩ። ንኹሉ፣ ንሓጢኣተኛ፣ ንኣምላኽ ዝፈልጥ፣ ንኣምላኽ ዘይፈልጥ፣ ነቲ ካብ ኣምላኽ ዝረሓቐ ዝኾብለለ፣ ነቲ ምስ ኣምላኽ ኣለኹ ዝብል፣ ንኹሉ እግዚኣብሔር ዝሃቦ ምግላህ ኣምላኽ፣ እቲ ጀነራል ሬቨሌሽን ብኣጽናፍ ደረጃ ንኹሉ ሰብ እተዋህበ ምግላህ እዩ። ሰባት በዚ ሓባራዊ ምግላህ ኣምላኽ እዚ ተደጊፎም ኣምላኽ ኣሎ ክብሉን ንህላውነቱ ክቕበልዎን ንሱ መን ምዃኑን እንታይነቱን ክፈልጡ ይገብሮም እዩ። እዚ ሓባራዊ ምግላህ ኣምላኽ እዚ ንደቂ ሰባት ንኣምላኽ ክፈልጥዎ ሃሰስ ክብሉ ኸኣ ይድርኾምን ይደፍኦምን እዩ። ሃዋርያ ጳውሎስ ኣብ ሮሜ፣ ኣብተን ሰብ ሮሜ ዝጸሓፎ መልእኽቱ ብዛዕባ እዚ ከምዚ ክብል ተዛሪቡ ኣሎ። ኣብ ካልኣይ ምዕራፍ ካብ ጥቕሲ 14 ክሳዕ ጥቕሲ 15 ብዛዕባ እቲ ሓባራዊ ምግላህ ኣምላኽ ተዛሪቡ ኣሎ። ከምዚ ክብል፣ እቶም ሕጊ ዘይብሎም ኣህዛብ ሕልንኦም እናመስከረሎም፣ ሓሳቦምን ንሓድሕዱ እናተኻሰሰ ወይስ እናተኸላኸለ፣ እቲ ግብሪ ሕጊ ኣብ ልቦም ጽሑፍ ምዃኑ የርእዩ ኣለዉ እሞ፣ ነቲ ኣብ ሕጊ ዘሎ ብባህሪኦም ተደሪኾም ካብ ዝገብርዎስ፣ ንሳቶም ሕጊ እኳ እንተ ዘይብሎም፣ ንርእሶም ሕጊ እዮም ኢሉ ጽሒፉ ኣሎ። ዘገርም ነገር እዩ። ጽሑፍ የብሎምን፣ መጽሓፍ ቅዱስ የብሎምን፣ ሕጊ የብሎምን፣ ምህሮ የብሎምን፣ ምንም ዝፈልጥዎ ነገር የብሎምን ኢሉስ፣ ግናኸ ሕጊ ዘይብሎም ከሎስ፣ ኣብ ሕልንኦም፣ ሕልንኦም ዝምስክረሎም፣ ብዛዕባ ኣምላኽ ዝነግሮም፣ ብዛዕባ ቁኑዕን ጌጋን ዝከላኸልን ዝከራኸርን ኣብ ውሽጦም ኣምላኽ ዝደኮኖ፣ ነቲ ሕጊ ናይ ኣምላኽ ፍቓድን ናይ ኣምላኽ ትእዛዝን ኣብ ውሽጦም፣ ከምቲ ነጊሩና ዘሎ፣ ኣብ ልቦም ጽሑፍ ከም ዘሎ ገይሩ የርኢ ኣሎ። ብጣዕሚ ዘገርም ነገር እዩ። ስለዚ እዚ ጥቕሲ እዚ ቅርብ ኢልና እንተረኣናዮ፣ ኣብ ውሽጢ ደቂ ሰባት እተደኮነ ኣካል መንነቶም ዝኾነ ሕልና ዝበሃል ነገር ከም ዘሎ እዩ ዘፍልጠና። እዚ ሕልና ዝበሃል ኣካል ተፈጥሮ ደቂ ሰባት ዝኾነ ድማ ኣምላኽ ኣሎ እናበለ ዝምስክርን ኣምላኽ ዝፈትዎን ዝጸልኦን ነገር እናመመየ ዘፍልጥን ከም ዝኾነ እዩ ኣብዚ ዝገልጸልና ዘሎ። በዚ ድማ ከምቲ ሃዋርያ ጳውሎስ ኣሚትዎ ዘሎ፣ እቲ ግብሪ ሕጊ ኣብ ልቢ ደቂ ሰባት ተጻሒፉ ከም ዘሎ እዩ ዘፍልጠና። ሃዋርያ ጳውሎስ ኣቐዲሙ ደቂ ሰባት ብዛዕባ ኣምላኽሲ ንፈልጦ ነገር የብልናን፣ ኣምላኽ የለን ኢሎም ከመኻንዩ ከም ዘይክእሉ ሓቢሩ ነበረ። ኣብዚ ክፍሊ ናይ ሮሜ ኣብቲ ቀዳማይ ምዕራፍ ኣምላኽ ኣይፈልጦን እየ፣ ኣምላኽ የለን፣ ብኣምላኽ ኣይኣምንን እየ፣ ኣምላኽ ዝበሃል ነገር ንስኻ ትብሎ ኣለኻ እምበር የለን፣ ፈጣሪ ዝበሃል ነገር የለን፣ እግዚኣብሔር የለን፣ ኣነ ኣይኣምንን እየ ኢሎም ዝዛረቡስ ዘመኻንይዎ ምእንቲ ክስእኑ ይብል። ምኽንያት የብሎምን። የለን ክብሉሲ ምኽንያት ዘይብሎም ገይሩ ባዶ ገይርዎም እዩ። እግዚኣብሔር የለን ክብሉ ከም ዘይክእሉ ገይሩ ዘመኻንይዎ ምእንቲ ክስእኑ ኢሉ ዝገበሮ ነገር ከም ዘሎ ኣብቲ ጽሑፍ ተጻሒፉልና ኣሎ። ሃዋርያ ጳውሎስ ነዚ ክገልጾ ከሎ ኣብ ጥቕሲ 19 ቀዳማይ ምዕራፍ ኣምላኽ ገሊጹሎም እዩ እሞ፣ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉጽ እዩ ኢሉ። እቶም ኣምላኽ ዘይኣምኑ፣ ኣምላኽ ምህላው ዘይፈልጡ ሰባት ዝበሃሉስ ኣምላኽ ገሊጹሎም እዩ። እቲ ብዛዕባ ኣምላኽ ዝፍለጥ ነገርሲ ይፈልጥዎ እዮም፣ ተነጊርዎም እዩ፣ ተዋሂብዎም እዩ። እግዚኣብሔር ከይሃቦምሲ ኣይፈርዶምን እዩ። ነቲ ዝሃቦም ብዘይምእዛዞም፣ ነቲ ክፈልጥዎ ኢሉ ዝገለጸሎም ብዘይምቕባሎም ክፍረዱ እዮም። ስለዚ ዘማኸ ኣነስ ኣይፈለጥኩን እኮ እየ፣ ኣምላኽ ከም ዘሎ ኣይፈለጥኩን፣ ጽድቅን ሓጢኣትን ከም ዘሎ ኣይፈለጥኩን፣ ጌጋን ቁንዕን ከም ዘሎ ኣይፈለጥኩን፣ ዝተዋህበኒ ጽሑፍ የብለይን ኢሎም ክከራኸሩ ከም ዘይክእሉ ገይሩ ምኽንያት ዘይብሎም፣ ቀዳማይ ሕልና ዝበሃል ኣብ ውሽጦም ዝከላኸልን ዝማጎትን ንሓድሕዱ ዝካሰስን እዚ ጌጋ እዩ ዝብልን ኣብ ውሽጦም እተደኮነ እተጻሕፈ ሕጊ ኣምላኽ ከም ዘሎ ነጊርዎም ኣሎ። ኣብ ጥቕሲ 20 ምስ ከደ ዘመኻንይዎ ምእንቲ ክስእኑ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህሪኡ፣ እዚ ኸኣ እቲ ናይ ዘለኣለም ሓይሉን መለኮቱን ኣጸቢቑ ይረአ እዩ ኢሉ ይምስክር። ስለዚ ካብ ፍጥረት ዓለም ጀሚሩ ፈጣሪ ምዃኑ፣ ነቲ ዝፈጠሮ ፍጥረት ከዓኒ ብድሕሪኡ ዘሎ ሓይሉ፣ መለኮታዊ ሓይሉ፣ ግራቪቲ ሪኦምሲ ነቲ ግራቪቲ ዝገበረ ብድሕሪኡ ዘሎ ሓይሊ፣ ሓይሊ ግራቪቲ ንዕኡ ክህሉ ዝገበረ ሓይሊ ፀሓይ ምስቲ ብርሃናን ሓይላን ሪኡሲ ነዚ ዝፈጠረ ማእለያ ዘይብሉ ሓይሊ ዘለዎ ካልእ ፈጣሪ ከም ዘሎ ብሩህ ኮይኑ፣ ግሉጽ ኮይኑ ኣብ ቅድሚ ዓይኖም ተቐጂሉ ስለ ዘሎ ኣነስ ኣይፈለጥኩን ኢሎም ዘመኻንይዎ ምእንቲ ክስእኑ ኢሉ ንሱ ካብ ፍጥረት ዓለም ጀሚሩ ብግብሩ ዝፍለጥ፣ ዘይረአ እኳ እንተኾነ ብዓይኒ እዚ እዩ ኢልካ ዝፍለጥ እንተዘይኮነ ብግብሩ ግን ዝፍለጥ፣ ብፍጥረቱ ዝፍለጥ፣ ብባህሪኡ ግና ዝፍለጥ ምዃኑ እዩ ነጊሩ ዘሎ። ኣብቲ መወዳእታ ግዜ እቶም ሕጊ ዘይብሎም ብባህሪኦም ተደሪኾም ነቲ ሕጊ ይገብርዎ፣ ሕጊ ዘይብልና ኢና ኮይንና እዚ በደል እዚ ዝገበርና ዝብሉ ኸዓ ብኡ ክፍረዱ እዮም። ሕጊ ኣብ ውሽጦም ከም ዘሎ ሽዑ ክረኣዮም እዩ። ንዕኡ ረጊጾምን ነቲ ሓቂ ኣብ ውሽጦም እናተኻሰሰ ዝነግሮም ረጊጾም ስለ ዝኸዱ፣ ነቲ ሓቂ ክሒዶም ንሓሶት ክስዕቡ ስለ ዝፈተዉ፣ እቲ ፈጣሪ ዝሃቦም ኣብ ውሽጦም ዘሎ እምቢ ስለ ዝበልዎ፣ እቲ ፍርዲ ክፈርድ ከሎ እቲ ጻድቕ ኣምላኽ ከርእዮም ከሎ እናረኣይዎ ከም ዝረገጽዎ እናተኣመንዎ፣ ብርግጽ እናነገረናስ ኣይተኣዘዝናዮን፣ ሓቅኻ ኢኻ፣ ንስኻ ጻድቕ ኢኻ እናበሉ ፍርዲ ከም ዝቕበሉ እዩ እቲ ቃል ኣምላኽ ዝነግረና። ስለዚ ሕጂ ኸዓ ሃዋርያ ጳውሎስ ኣብቲ ኣርዮስፋጎስ፣ ጎቦ ኣርዮስፋጎስ ኮይኑ ምስቶም ፊሎሶፈርስ ናይ ግሪክ፣ ምስቶም ፈላስፋታት ናይ ግሪክ ኣብ ቅድሚኦም ኮይኑ ብዛዕባ እግዚኣብሔር ክመጻረን ክምጉትን ከሎ ከምዚ ኢልዎም፣ ንሱ ካብ ነፍሲ ወከፍና ዘይረሓቐ ከሎስ፣ ካብ ነፍሲ ወከፍና እግዚኣብሔር ኣይረሓቐን ኢልዎም። ኣብ ቅድሜና ኣሎ፣ ምሳና ኣሎ፣ ህላውነቱ ኣብ ማእከልኩም ኣሎ። እግዚኣብሔር ይረኣየኩም ኣሎ፣ ኣብ ቅድሚ ዓይንኹም ኣሎ። በቲ ህይወትኩም ዘሎ እቲ ኩነታትኩም ርኢኹም፣ መንነትኩም ርኢኹም፣ ኣፈጣጥራኹም ርኢኹም፣ ኣብ ውሽጥኹም ዘሎ ሕልና ርኢኹም፣ ኣሰራርሓ ናይ ልብኹም ርኢኹም፣ ኣብ ናይ ዓይንኹም ኣሰራርሓ ርኢኹም፣ ኩሉ እቲ ፍጥረት ገይርዎ ዘሎ፣ ኣብ ከባቢኹም ዘሎ ፍጥረት፣ ፀሓይ፣ ወርሒ፣ ኩሉ ርኢኹምሲ ኣብ ቅድሜኹም ኣሎ። ካብ ነፍሲ ወከፍኩም እግዚኣብሔር ኣይረሓቐን፣ ካብ ዓይንኹም ኣይረሓቐን፣ ካብ ሓሳብኩም ኣይረሓቐን ኣሎ ኢሉ እዩ ነጊርዎም። እግዚኣብሔር ኣምላኽ ካብ ደቂ ሰብ ኣዝዩ ርሑቕ ዘይርከብ ከም ዘይኮነ፣ ንሱ ብመገዲ ፍጥረቱ ገይሩ ርእሱ ዝገልጽን ዝፍለጥን ቀረባ ኣምላኽ ምዃኑ እዩ ነቶም ፊሎሶፈራት ግሪክ ኣብቲ ጎቦ ኣርዮስፋጎስ ዘፍለጦም። እቶም ወንጌል ሰሚዖም ዘይፈልጡን መጽሓፍ ቅዱስ እውን ኣብ ኢዶም ዘየለን ሰባት፣ ኣምላኽ የለን፣ ብዛዕባ ኣምላኽ ንፈልጦ ነገር የብልናን፣ ጌጋን ቁኑዕን ኣይንፈልጥን ኢና ኢሎም ካብ ተሓታትነት ኣምላኽ ከምልጡ ኣይክእሉን እዮም። በቲ ሓባራዊ ምግላጽ፣ እቲ ጀነራል ረቨለሽን ንብሎ ዘለና ነስተውዕለሉ፣ በቲ ሓባራዊ ምግላጽ ነቲ ብዛዕባ ኣምላኽ ዝፍለጥ ኣምላኽ ገሊጽሎም ስለ ዝኾነ ምኽንያት የብሎምን፣ ዚሮ እዩ ገይርዎም። ነቲ ብሓባራዊ ምግላጽ ኣምላኽ እተገለጸሎም ፍልጠት ኣምላኽ ፈትዮም ዕሽሽ እንተበልዎ ግና፣ በቲ ዕሽሽ ምባሎም ክፍረዱን ክኹነኑን ምዃኖም እዩ ኣብዚ ክፍሊ ጽሑፍ እዚ ብግልጺ ዝነግረና። ነቲ ኣምላኽ ብዛዕባ ርእሱ ብሓባራዊ ምግላጽ ዝገለጸሎም ምግላጻት እንተተቐቢሎሞ ግና፣ ነቲ ሓባራዊ ምግላጽ እንተተቐቢልካዮ፣ ኣምላኽ ብፍጥረቱ ርኢኻስ ፈጣሪ ኣሎ እንተ ደኣ ኢልካ፣ ንፀሓይ ዝፈጠረ ኣሎ፣ ንዓይ ዝፈጠረንስ ኣሎ። ነዚ ኩሉ ንሪኦ ዘለና ጋላክሲ፣ ንኩሉ ህዋ፣ ንኣየር፣ ነቲ ነተንፍሶ፣ ንኩሉ ዝፈጠረ ኣሎ ኢልካ ነቲ ሓባራዊ ምግላጽ እንተተቐበልካዮስ፣ እንተተቐቢሎሞ ግና፣ ኣምላኽ ናብቲ ፍሉይ ምግላጽ፣ ማለት ናብ ፍልጠት ኣምላኽን ፍልጠት ወዱ የሱስ ክርስቶስን፣ ናብ ፍልጠት መንፈስ ቅዱስን ናብ ዘላለማዊ ምድሓንን ይመርሖም እዩ። ነቲ ሓባራዊ ምግላጽ ኣምላኽ ምስ ኣመንዎስ፣ ነቲ ሓባራዊ ምግላጽ ኣምላኽ ምስ ተቐበልዎ፣ ኣምላኽ ድማ ናብቲ ፍሉይ ምግላጽ ገዛእ ርእሱ ይመርሖም እዩ። ስለዚ እቲ ሓባራዊ ምግላጽ ንኹሉ ተዋህበ እዩ። እቲ ፍሉይ ምግላጽ እግዚኣብሔር ንዝሓረዮም፣ እግዚኣብሔር ርእሱ ክገልጸሎም ንዝፈተወ እዩ ዝገልጸሎም። ሃዋርያ ጳውሎስ ኣብቲ ጎቦ ኣሬስፋጎስ ናይ ግሪኽ ነቶም ፍላስፋታት ኣቴንስ ነዚ ሓቂ እዚ ከብርሃሎም ከሎ፣ መርትዖ ከቕርብ ከሎ፣ ገለ ካባታቶም ካብቶም ግሪኻውያን ተቐነይቶም ብዛዕባ እዚ ሓባራዊ ምግላጽ ኣምላኽ ኣብ ፍጥረቱ ኣስተውዒሎም ከም ዝነበሩ ነገሮም። ገለ ካብኣቶም ካብቶም ፊሎሶፈርስ፣ መጽሓፍቲ ዝጸሓፉ፣ ብፍላይ እቶም ተቐነይቲ፣ ገጠምቲ፣ ጸሓፍቲ፣ እዚ ጀነራል ሬቨሌሽን፣ እዚ ምግላህ ኣምላኽ፣ ሓባራዊ ምግላህ ኣምላኽ ሒዞሞ፣ ካፕቸር ገይሮሞ፣ እሞ ኸኣ ኣብ ጽሑፋቶም ጽሒፎሞ ከም ዝነበሩ ብመንፈስ ቅዱስ ተገሊጽሉ። እቲ ጽሑፋቶም እንታይ ከም ዝብል ዘኪሩ፣ ካብቶም ፊሎሶፈራት ናቶም፣ ካብቶም ፈላስፋታት ናቶም ብዛዕባ እቲ ሓባራዊ ምግላጽ ገሊጾም ከም ዘለዉ ንመርትዖ ከቕርብ ከሎ ኢና እንሪኦ። እቲ ቀዳማይ ዘቕረቦ ካብ ቅረጣን ዝተባህለት ዓዲ ናይ ግሪኽ ዝኾነ ኤፒመንደስ ዝተባህለ ተቐናይ ሰብኣይ ከምዚ ኢሉ ጽሒፉ ኣሎ ኣብቲ ጽሑፉ፣ እቲ ግሪኻዊ ፍላስፋ ማለት እዩ። ብኡ ኢና እንነብርን እንወሳወስን፣ ብኡ ኸኣ ኢና ዘሎና ኢሉ ኣብቲ እተቐነዮ ቅኔ ጽሒፉ ከም ዘሎ ሃዋርያ ጳውሎስ ነዚ ጠቐሰሎም። እዚ ብምባሉ ድማ ነቲ ሓባራዊ ምግላጽ ኣምላኽ፣ ኣምላኽ መን ምዃኑን እንታይ ከም ዝገብርን ተገሊጽሉ ከም ዝነበረ ነቲ ፍላስፋ፣ ነቲ ኤፒመንደስ ዝተባህለ ተገሊጽሉ ከም ዝነበረ ኣብኡ ሓቢርዎም። መምለኺ ጣዖት እዩ። ብዛዕባ ኣምላኽ እንታይ እዩ ዝብል ፍልጠት የብሉን። ግና ገለ ብልጭታ ብኡ እየ ዝነብር፣ ብኡ እየ ዘለኹ፣ ብኡ ኢና ንወሳወስ ዘለና ኢሉ ካብኡ ዝዓቢ ፍጥረት፣ ካብኡ ዝዓቢ ነገር ከም ዘሎ፣ ካብኡ ዝዓቢ ንዕኡ ዘንቀሳቕሶ፣ ንዕኡ ዘንብሮ፣ ንዕኡ ዘወሳውሶ ከም ዘሎ ብልጭ ኢሉ ኣብቲ ሓሳቡ ተራእይዎ። ኣስተውዒልዎ ኣየስተውዕሎን ርግጸኛ ኣይኮንኩን፣ ግን እዚ ነገር እዚ ከም እተገልጸሉ፣ እቲ ሓባራዊ ምግላጽ ከም ዘስተውዓሎ ሃዋርያ ጳውሎስ ኣብኡ ጠቒሱ ኣሎ። እዚ ብምባሉ ድማ ነቲ ሓባራዊ ምግላጽ ኣምላኽ፣ ኣምላኽ መን ምዃኑ፣ እንታይ ከም ዝገብርን ንኤፒመንደስ ነቲ ተቐናይ ተገሊጹሉ ምዃኑ ነገሮም። ካልኣይ ድማ እቲ ካብቶም ካብ ቅሬጤስ ዝተባህለ ዓዲ ሃዋርያ ጳውሎስ ዝኾነ ኣራጣስ ዝተባህለ ተቐናይ ፍላስፋ ዝጸሓፎ፣ ንዕኡ ኸኣ ጠቒሱሎም ከም መርትዖ ገይሩ ኣቕሪቡሎም። ንሱ ዝበሎ ኸኣ፣ ኣራጣስ ዝበሎ ኸኣ፣ "ንሕና ካብ ዓሌት ኣምላኽ ኢና" ኢሉ ከም ዝጸሓፈ ሃዋርያ ጳውሎስ ነቶም ዝሰምዕዎ ዝነበሩ ሰማዕቲ ጠቐሰሎም። እዞም ክልተ ግሪኻውያን ተቐነይቲ፣ ኤፒመንደስን ኣራጣስን፣ እተኣመንዎም ክልተ ሓረጋት፣ ማለት ብኡ ኢና እንነብርን እንወሳወስን ብኡ ኸኣ ኢና ዘሎናን ዝብል፣ ንሕና ካብ ዓሌት ኣምላኽ ኢና ዝብሉ እዞም ክልተ ሓረጋት እዚኣቶም፣ ነቲ ሓባራዊ ወይ ኣጽናፋዊ ምግላጽ ኣምላኽ ዝገልጹ ሓረጋት እዮም። ኣምላኽ ኣይተሰወረን። ካባና ኣይተሰወረን። ኣምላኽ ኣይፈልጦን እየ ክብል ዝኽእል የለን። ኣሎ። እቶም ናትኩም ተቐነይቲ እኳ ፈሊጦምሲ ከምዚ ኢሎም ኣለዉ ኢሉ እዩ ዝነግሮም ዘሎ። እዞም ሓረጋት እዚኣቶም ንሱ ፈጣሪ ኩሉ ምዃኑን ጎይታ ሰማይን ምድርን ምዃኑን ንኹሉ ዓቑርዎን ኣጽኒዕዎን ዘሎ ንሱ ምዃኑን ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ ምዃኑን ገለ ከም ዝጨንቆ ኢድ ሰብ ከም ዘየገልግሎ ዘረጋግጹ ባህለት ከም ዝኾኑ ነስተውዕለሎም። ስለዚ ዘገርም ነገር እዩ። በቲ ጀነራል ሬቨሌሽን እግዚኣብሔር ርእሱ፣ በቲ ሓባራዊ ምግላጽ ኣብ ፍጥረቱ እግዚኣብሔር ርእሱ ከም ዝገልጽ ሓደ እኳ ኣይፈልጦን እየ ኢሉ ከም መኻኒ ከም ዘይክእል ገይሩ ነቶም ኣብ ቅድሚኡ ዝነበሩ ምሁራትን ፈላስፋታትን ጳውሎስ ከምዚ ገይሩ ሰበኸሎም። ሃዋርያ ጳውሎስ ኣብ ብሉይ ኪዳን፣ ካብ ብሉይ ኪዳን ጠቒሱ ብዛዕባ እግዚኣብሔር መን ምዃኑ ክገልጸሎም ይኽእል ነይሩ። ግናኸ ኣብ ክንዲ እቲ ኣብ ብሉይ ኪዳን ዘሎ ባህሪ ኣምላኽ ዝገልጽ ጥቕሲ ምጥቃስሲ፣ ነቲ ኣብ መጽሓፍቲ እቶም ግሪኻውያን ተቐነይትን መምለኽቲ ጣዖትን ዝኾኑ ዘሎ ጥቕሲ ክጠቅስ እዩ መሪጹ። ምናልባት ሓደ ሰብ ንምንታይ እዩ ሃዋርያ ጳውሎስ ጽሑፋት እቶም ኣረማውያን ፍላስፋታት ኣብቲ ስብከቱ እተጠቕመ ኢሉ ክሓትት ይኽእል እዩ። ሃዋርያ ጳውሎስ ካብ ጽሑፋት ብሉይ ኪዳን ክጠቅስ ዘይደለየሉ ምኽንያት፣ እቶም ግሪኻውያን ምስቶም ጽሑፋት ብሉይ ኪዳን ሌላ ስለ ዘይነበሮም እዩ። ኣይፈልጥዎምን እዮም። ስለዚ በቲ ዝፈልጥዎ እዩ መጺዎም። በቲ ደጋጊሞም ዘንብብዎ፣ በቲ ደጋጊሞም ዝዘራረብሉ፣ እቶም ፊላስፋታት ናታቶም ዝጸሓፍዎ መጽሓፍ ብኡ ገይሩ በቲ ዝፈልጥዎ ብሉይ ኪዳን ተጠቐሰሎም ንዕኦም ጋሻን ጓናን ስለ ዝኾነ መንፈስ ቅዱስ መሪሕዎ እዩ ናብቲ ናይቶም ፍላስፋታት መጽሓፍ፣ ናይቶም ተቐነይቲ መጽሓፍ ዝኸደ። እቲ ንጽሑፍ እቶም ግሪኻውያንን ተቐነይትን ክጥቀም ዝገበሮ ኣውራ ምኽንያት ድማ እቶም ኣብ ጎቦ ኣርዮስፋጎስ ዝሰብከሎም ዝነበረ ግሪኻውያን ፍላስፋታት ምስቲ ጽሑፋት እቶም ፍላስፋታትን ተቐነይትን ጽቡቕ ሌላን ፍልጠትን ስለ ዝነበሮም እዩ። ስለዚ በቲ ዝፈልጥዎን ዝርድእዎን መገዲ ገይሩ ከረድኦም ናይ ግድን እዩ። ሃዋርያ ጳውሎስ ብመንፈስ ቅዱስ እናተመርሐ እዩ ካብቲ እቶም ግሪኻውያን ተቐነይቲ ዝተቐነይዎ ቅኔ ጠቒሱ ንህላውነት እቲ ህያው ኣምላኽ ከረጋግጸሎም ዝኸኣለ። እቶም ተቐነይቲ ግሪኽ ብኡ ኢና እንነብርን እንወሳወስን ብኡ ኸኣ ኢና ዘሎና፣ ንሕና ካብ ዓሌት ኣምላኽ ኢና ኢሎም እዮም ተኣሚኖም። ስለዚ ነቲ ንሳቶም እተኣመንዎ ሓቂ መሰረት ገይሩ ድማ እቲ ንግኡዝ እዝኒ ዘለዎ ዘይሰምዕ፣ ዓይኒ ዘለዎ ዘይርኢ፣ እግሪ ዘለዎ ዘይከይድ ወዘተ ምምላኾም ጌጋ ከም ዝኾነ ብዝርድኦም መገዲ ገይሩ እዩ ንመጎትኡ ኣብ ቅድሚኦም ዘቕረቦ። ኣሉ ክብልዎ ብዘይክእሉ። ምኽንያቱ ንሳቶም ዘምልኽዎም ኣማልኽቲ ዓይኒ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን፣ ኢድ ኣለዎም ኣይድህስሱን፣ እግሪ ኣለዎም ኣይከዱን፣ ገለ እኳ ኣይገብሩን እዮም፣ ሰብ ጼርዎም እዮም ዝኸዱ፣ ኣይዛረቡ። ነዞም ብኢድ ሰብ እተሰርሑ ብምስሊ ወርቂ፣ ብምስሊ ብሩር፣ ብምስሊ እምኒ እተሰርሑ ኣማልኽትና ኢሎም ዝሰግድሎም፣ ዘገልግልዎም፣ ምስኦም እናመናጸረ እዩ ሕጂ እቲ ኣምላኽ ሓቂ ኣሎ፣ ንኣኻትኩም ከኣ ግሉጽ እዩ፣ ግሁድ እዩ። ሃሰስ ኢልኩም ክትረኽብዎ ትኽእሉ ኢኹም። ኣብ ቅድሜኹም ተቐጂሉ እዩ ዘሎ። እቶም ፊሎሶፈራት ናትኩም እውን ክቕነዩ ከለውሲ ንሱ ኣሎ ኢሎም ብኡ ኢና ንነብር፣ ብኡ ኢና እንወሳወስ፣ ብኡ ኢና ዘለና ኢሎም ንርእሶም ከኣ ንሕና ዓሌት ኣምላኽ ኢና ኢሎም ተዛሪቦም ኣለዉ ኢሉ እዩ መጎትኡ ኣብ ቅድሚኦም ዘቕረበ። በሎም ድማ፣ ንሕና ዓሌት ኣምላኽ ካብ ኮንና ኢልዎም ቀጺሉ፣ እቲ ንኣና ዝገበረ ኣምላኽ ብናይ ሰብ ብልሓትን ሓሳብን እተገብረ ቅርጺ ወርቅን ወይ ብሩርን ወይ እምንን እዩ ዝመስል ኢልና ክንሓስብ ኣዝዩ ኣዝዩ ካብ ሓቂ ዝረሓቐ ዕሽነት እዩ ኢልዎም። ድሕሪ ንሕና ዓሌት ኣምላኽ ኮይንና፣ እቲ ንዓና ዝፈጠረ ትንፋስ ዘለና፣ ኢድ ዘለና፣ እግሪ ዘለና፣ ሓሳብ ክንሓስብ ንኽእል፣ ጽቡቕን ክፉእን ከነመሚ ንኽእል ገይሩ ዝፈጠረና ዓሌቱ ካብ ኮናስ፣ ንሱ ምስሊ ወርቅን ምስሊ ብሩርን ምስሊ እምንን እዩ ኢልና ክንሓስብ ኣይጋጠምን እዩ፣ ዕሽነት እዩ እዩ ዝብሎም ዘሎ። ስለዚ ዓሌት ኣምላኽ ካብ ኮና ብሩር ከም ዝኾነ፣ ወርቂ ከም ዝኾነ፣ እምኒ እተቐርጸ ብብልሓት ሰብ፣ ብሓሳብ ሰብ እተሰርሐ ጌርና ክንሓስብ ኣይግባኣናን እዩ ኢሉ እዩ መኺርዎም፣ ሰቢኽዎም። እምበኣር ኣምላኽ ንሰብ ካብ ፈጠሮስ ይብሎም ኣሎ ማለት እዩ። ነቲ ዕሽነቶም ክብድሆ ከሎ፣ ኣምላኽ ንሰብ ካብ ፈጠሮስ ካብቶም ብኢድ ሰብ እተሰርሑ ምስልታት ወርቅን ብሩርን እምንን ዝዓብን ዝበልጽን ክኸውን ናይ ግድን እዩ። ሃዋርያ ጳውሎስ ነቲ ተቐነይቲ ግሪኽ ዝጠቐስዎ ሓቂ ብምጥቃሱ፣ ነቲ ሓቂ ኣብቶም ሰማዕቱ ግሪኻውያን ጎሊሑ ክረአን ክእመንን እዩ ገይርዎ። ንሰብ በቲ ዝፈልጦን ዝርድኦን መገዲ ጌርካ ነቲ ሓቂ ክትገልጸሉ ከለኻ፣ ብቐሊሉ ነቲ ሓቂ ከስተውዕሎን ክቕበሎን ከም ዝኽእል ኣባና ስውር ኣይኮነን። ኣብዚ ቃል ዝዘንበብናዮ ገለ ሓደ ሓደ ሕቶታት ክለዓል ይኽእል እዩ። ብፍላይ እቲ ጳውሎስ ናይቶም ተቐነይቲ መጽሓፍ ዘሎ ካብኡ ጠቒሱ ብምውሳዱ፣ ብዙሓት ሰባት፣ እቶም ኣረሜኔ ዝጠቐስዎ ጥቕሲ ምጥቃሱ ንዕኡ ቃል ኣምላኽ መጽሓፍ ቅዱስ ካብ ኣፍ ኣምላኽ ብዝወፀ ቃል እዩ። ኣምላኽ ኣተንፊስዎ፣ ኣምላኽ ገሊሁ ዝሃቦም ህያው ዝኾነ ዘስልጥ ኩሉ እቲ ቅዱስ ጽሑፍ ኣብ 66 መጽሓፍቲ ተጻሒፉ ዘሎ ብመንፈስ ኣምላኽ ብምግላህ ኣምላኽ እተዋህበ ኣምላኽ ኣተንፊስዎ ዝተጻሕፈ ናይ መወዳእታ ስልጣን ዘለዎ ጌጋ ኣልቦ ዝኾነ ካብ ኣምላኽ እተዋህበ እዩ፣ ኢንስፓይርድ እዩ ኢልና ክንምስክር ከለና፣ ገለገለ ሕቶታት እሞ እዚኣቶም ከዞም ኣረሜናውያን ዝጸሓፍዎም ዝኸመይ ኢሎም እዮም ካብ ኣምላኽ ዝኾኑ? ኣምላኽ ኣተንፊሱሎም እዩ፣ ዘስልጡን ህያዋን ዝኾኑ ጽሑፋት እዮም ኢልናስ ከመይ ኢልና ክንኣምን ንኽእል? እምበኣር ካልኦት እውን ጽሑፋት ኣለዉ፣ ንሳቶም እውን ከም ኣምላኽ ክንብል ንኽእል ኢና። ስለዚ እቶም ተቐነይቲ ግሪኻውያን ጸሓፍዎ መጽሓፍትስ ኩሉ መንፈስ ኣምላኽ ዝነፈሶ እሞ ክንብል ኢና ኢሎም ሕቶ የቕርቡ እዮም። ኣብቲ ዶክትሪን ኦፍ ኢንስፓይሬሽን ዝብል ከድና ክነጽንዕ ከለና ግና ዘገርም እግዚኣብሔር ብመንፈሱ ነቶም ዝለኣኾም ቅዱሳኑ 100 ካብ 100 ተቖጻጺሩ ክዛረቦም ከሎ፣ ንሃዋርያ ጳውሎስ መንፈስ ቅዱስ ተቖጻጺርዎ ነዘን ጽሑፋት እዚኣተን ዘን ዝጠቐስናየን ክልተ ጥቕስታት ብመንፈስ ቅዱስ ተወሲደን ኢንስፓይርድ ኮይነን፣ መንፈስ ነፊስወን፣ መንፈስ ኣምላኽ ነፊስወን ቅዱሳት ጽሑፋት ኮይነን ከም ቃል ኣምላኽ፣ ማዕረ ቃል ኣምላኽ ኮይነን ተሰሪዐን ተወሲደን እየን። ስለዚ ንሰን ስለ ዝተወስዳ ኩሉ እቶም ፈላስፋታት ዝተዛረብዎ ቅዱስ ጽሑፍ እዩ ኢልና ጠቕሊልና ክንዛረብ ኣይንኽእልን ኢና። ኩሉ ጽሑፍ ተዝኸውን ኩሉ ጳውሎስ ጽሒፍዎ፣ መሊሱ እናጠቐሰ ኩሉ ጽሒፍዎ ምኾነ ነይሩ፣ ግና ከይኮነን። እዘን ክልተ እዚአን ግና ብመሪሕነት መንፈስ ቅዱስ፣ መንፈስ ቅዱስ ኣብ ኣእምሮ ጳውሎስ እዚ ክመጽእ ብምግባርን መንፈስ ኣምላኽ ዝነፈሶ ጽሑፍ ክኸውን ብምግባርን ሙሉእ ብምሉኡ ሃዋርያ ጳውሎስ ኣብ ትሕቲ መንፈስ ቅዱስ ኮይኑ ኣምላኽ ዝሃቦ ቃል ከም ዝኾነ ኢና ንፈልጥ ማለት እዩ። ስለዚ እቲ ሰይጣን ተዛረቦ ኣብ መጽሓፍ ቅዱስ ተጻሒፉ ዘሎ፣ እቲ ካብ ከምዚ ዝዓይነቱ እተወስደ እተጠቕሰ ሃዋርያ ጳውሎስ ጠቒስዎ ዘሎ፣ ካልእ እውን እንተኾነ፣ እቶም እግዚኣብሔር ብመንፈስ ቅዱስ እናመርሐ መሪሕዎም ዝጸሓፍዎ ዘበሉ ንሳቶም ጥራይ፣ ካልኦት ከይወሰኽና፣ እቶም ሃዋርያት ዝጸሓፍዎም ጥራይ፣ እቶም ቅዱሳን ናይ ኣምላኽ ዝጸውዖም መንፈሱ ዝመልኦም ክጽሕፉ ዝፈቐደሎም፣ ከምቲ ሃዋርያ ጴጥሮስ ኢልዎ ዘሎ፣ እቲ ቃል ኣምላኽሲ ቅዱሳን ሰባት ብመንፈስ ቅዱስ ተመሪሖም፣ ኢንስፓየርድ ኮይኖም፣ ብመንፈስ ቅዱስ ተመሪሖም ወይ ተደሪኾም፣ ብመንፈስ ቅዱስ ኣብቲ ቁጽጽር መንፈስ ቅዱስ ኮይኖም፣ ብመንፈስ ቅዱስ እናተዘወሩ፣ ብመንፈስ ቅዱስ እናተመርሑ እዮም ጽሒፎሞም እምበር፣ ካብ ርእሶም ዝመጸ ዝተጣበብዎ ጽሑፍ ኣይኮነን ኢሉ ሃዋርያ ጴጥሮስ ነጊሩና ኣሎ። ስለዚ እዚ ሃዋርያ ጳውሎስ ካብቲ ጽሑፋት ናይቶም ፊሎሶፈርስ ናይ ግሪክ፣ ናይቶም ተቐነይቲ ዝጸሓፎ፣ እዘን ዝጠቐሰን ንሳተን ኢንስፓየርድን ብመንፈስ ቅዱስ ኣምላኽ ዘተንፈሰለን፣ ብምግላህ ኣምላኽ ንጳውሎስ ዝተዋህባ ጽሑፋት ምዃነን ክንሕዞ ይደሊ። ምናልባት ንእግረ መገድና ገለ ሕቶ ከምኡ ዝመስል ከይመጸና ኢለ። ብሻብዓይ ደረጃ ነቶም ዝሰብከሎም ዝነበረ ሃዋርያ ጳውሎስ እንታይ ከም ዝበሎም ክንርኢ ኢና። ኣብ መወዳእታ እዩ እዚ። ብሻብዓይ ደረጃ ሃዋርያ ጳውሎስ ነቶም ኣብ ጎቦ ኣሬስፋጎስ ዝነበሩ ሰብ ኣቴንስ ብዛዕባ እቲ ዘይተፈልጠ ኣምላኽ ኢሎም ዝሰመይዎ፣ በቲ ሓባራዊ ምግላህ ኣምላኽ ህላውነቱን መን ምዃኑን ከም ዘፍለጠ፣ ከም ዝነገሮም፣ ንሱ ዝፍለጥ ኣምላኽ ከም ዝኾነ ምስ ነገሮም፣ ቀጺሉ ድማ ካልኣይ ዓይነት ምግላህ ኣምላኽ ከም ዘሎ ሓበሮም። ኣብቲ ጀነራል ሬቨሌሽን ክነግሮም ጸኒሑ በቲ ሓባራዊ ምግላህ፣ ሕጂ ኸኣ በቲ ፍሉይ ምግላህ ክመጾም ከሎ፣ ፍሉይ ምግላህ ከም ዘሎ ከርእዮም ከሎ ኣብዚ ንርኢ። ኣብቲ ዝቕጽል ካልኣይ ዓይነት ምግላህ ኣምላኽ እዩ ከይዱ። እቲ ካልኣይ ዓይነት ምግላህ ኣምላኽ ወይ ምግላጽ ኣምላኽ ድማ ፍሉይ ምግላህ ኣምላኽ ወይ ስፔሻል ሬቨሌሽን ተባሂሉ ዝስመ እዩ። ሃዋርያ ጳውሎስ ናብዚ ካልኣይ ዓይነት ምግላህ ኣምላኽ ዝሓለፈሉ ምኽንያት ድማ እቲ ሓባራዊ ምግላህ ኣምላኽ ጀነራል ሬቨሌሽን ዝበሃል ንምድሓን ዘየብቅዕ ስለ ዝኾነ እዩ። እቲ ሓቀኛ ኣምላኽ ከም ዘሎ ምፍላጥን ምርዳእን ጥራይ ናብ ምድሓን ወይ ከኣ ናብ ህይወት ዘለኣለም ኣየብቅዕን እዩ። ንሓጥእ ሰብ ምድሓን ኣምላኽ ክረክብ ዘኽእሎ እቲ ፍሉይ ምግላጽ ኣምላኽ እዩ። ስፔሻል ሬቨሌሽን እዩ። ኣምላኽ ባዕሉ ክግለጸሉን ኣምላኽ ባዕሉ ክገሃደሉን ፐርሰናሊ ኢንካውንተር ክህልዎን፣ ነቲ ቃል ኣምላኽ ተጻሒፉ ዘሎ ብፍሉይ ብመንፈስ ቅዱስ ተመሪሖም ቅዱሳን ዝጸሓፍዎ ጽሑፍ ንዕኡ ኣብ ውሽጡ ክኣቱን ክግለጸሉን ከሎ ብመንፈስ ቅዱስ ሽዑ ጥራይ እዩ ሰብ ምድሓን ኣምላኽ ዝረክብ። ስለዚ ንሓጥእ ሰብ ምድሓን ኣምላኽ ክረክብ ዘኽእሎ እቲ ፍሉይ ምግላህ ወይ ስፔሻል ሬቨሌሽን ምስ ዝረክብ ጥራይ እዩ። እቲ ፍሉይ ፍልጠት ምድሓን እዩ ንሰብ ናብ ምድሓን ዘብቅዖ። ስለዚ ድማ እዩ ሃዋርያ ጳውሎስ ካብቲ ሓባራዊ ምግላህ ኣምላኽ ስብከቱ ቀጺሉ ናብቲ ፍሉይ ምግላህ ወይ ከኣ ምግላጽ ኣምላኽ ዝሓለፈ። እዚ ፍሉይ ምግላህ ኣምላኽ ድማ ኣብቲ ኣምላኽ ኣተንፊስዎ እተጻሕፈ ብምግላህ ንቅዱሳን እተዋህበ ቅዱስ ጽሑፍ እዩ ዝርከብ። እቲ ብዛዕባ ምድሓን ኣብ ቃሉ ተገሊጹ ዘሎ ብምፍላጥን ብምርዳእን ብእኡ ብምእማንን ድማ እዩ ምድሓን ዝርከብ። ሃዋርያ ጳውሎስ ነቲ ኣምላኽ ንምድሓን ደቂ ሰባት ዝገበሮን ዝነገሮ ተስፋታቱን እዩ ነቶም ፍላስፋታት ናይ ግሪኽ ክነግሮም ዝጀመረ፣ ዝገለጸሎም። እቲ ፍሉይ ምግላጽ ድማ እቲ ኣምላኽ ብክርስቶስ የሱስ ዝገበሮ ነገር እዩ። ቀጺሉ ሃዋርያ ጳውሎስ ኣብ ጥቕሲ 30ን 31ን ክነግሮም ከሎ፣ ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምዉታት ዘተንስኦ እሞ ብእኡ ንኹሉ እምነት እናሃበ ዝመደቦ ሰብኣይ፣ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ ኢሉ ይመስኪርሎም። ክብሪ ንኣምላኽ ይኹን። እናቐጸልና ክንከይድ ኢና። ኣብዚ ፍሉይ ምግላህ ኣምላኽ ዝብል ንውሕ ዝበለ ቁሩብ ውስድ ኣቢልና ኣብቲ ዝመጽእ ግዜ ካብዚኣ ጀሚርና እናቐጸልና ክንሪኦ ኢና። ንሕጂ ግና ኣብዚ ደው ከነብል ኢና እሞ እቲ ፍሉይ ምግላህ ኣምላኽ ወይ ፍሉይ ምግላጽ ኣምላኽ፣ ስፔሻል ሬቨሌሽን ዝረኸቡ ሰባት ጥራዮም ነታ ናይ ዘላለም ህይወት ዝረኽብዋ፣ ነታ ምድሓን ዝረኽብዋ። ስለዚ ሕጂ ሃዋርያ ጳውሎስ ተር ኢሉ ብዛዕባ ኣምላኽ ዘይፈልጡ ምንም እንዶ ዘይብሎም ሰባት መጀመርያ ክሰብከሎም ከሎ ኣምላኽ ከም ዘሎ፣ ኣምላኽ ኣሎ ኢሎም ክኣምኑ፣ ድሕሪኡ ኣብቲ ፍሉይ ምግላጽ ክገልጽ ከሎ ኸዓ መደቡን ሓሳቡን ፍቓዱን ናይቲ ኣምላኽ ፈጣሪ ኩሉ ዝኾነ፣ ኣብ ልዕሊ ኩሉ ኣብ ዓለም ኩሉ ዝገዝእ፣ ንኹሉ ኸዓ ትንፋስን ህይወትን ኩሉ ነገርን ዝሃበ፣ ገለ ከም ዝጨንቆ ኢድ ሰብ ዘየገልግሎ ኣምላኽ። እቶም ፊሎሶፈራት እውን መን ምዃኑ ገለገለ ዝተገልጸሎም ኣምላኽ ኣሎ ምስ በሉ፣ እዚ ዘሎ ህያው ኣምላኽ ሓሳቡን ድሌቱን ፍቓዱን ከ እንታይ እዩ ዝብል ናብኡ ናብቲ ስፔሻል ሬቨሌሽን፣ ናብቲ ፍሉይ ምግላህ ይኸይድ። እቲ ሓሳቡን ድሌቱን እንታይ ከም ዝኾነ ክነግር ከሎ ኸዓ ትኽ ኢሉ ናብ የሱስ ክርስቶስ ይኸይዱ። ኩሉ ሰብ ክድሕን ናብ ፍልጠት ሓቂ እውን ክፈቱ ክበጽሕ ዝፈቱ እግዚኣብሔር ምዃኑ፣ እቲ ምድሓን ንሰብ፣ እቲ ናይ ዘለኣለም ህይወት ንሰብ ከመይ ከም ዝሃቦ፣ ሰባት ከመይ ኢሎም ነቲ ምድሓን ኣምላኽ ረኺቦም፣ ናይ ዘለኣለም ህይወት ረኺቦም ካብ ኩነኔን ካብ ፍርድን ከም ዝድሕኑ እዩ ኣብ መወዳእታ ነጊርዎም። እዚ ኩሉ ምስ ነገሮም ኣብ መወዳእታ እንታይ ከም ዝኾነ ኸዓ ገሊጹልና ኣሎ። ክብሪ ንኣምላኽ ይኹን። ኣብዚኣ ደው ከነብል ኢና እሞ ሓጺር ጸሎት ጸሊና ክንፈላለ ኢና። እግዚኣብሔር ይባርኽኩም። ጎይታ ንቓሉ ኣብ ልብኹም ይባርኽ። ውሽጥኹም ብቓሉ ይምላእ፣ ንቓሉ ኣብ ጽላት ልብኹም ይጽሓፎ። ወእግዚኣብሔር ኣምላኽና ዚና ነኽብረካን ነመስግነካን ኣሎና። ሎሚ ምሸት በዚ ሰዓት እዚ ንስኻ እግዚኣብሔር ቃልካ ልኢኽካልና ኢኻ። ብቓልካ ተዛሪብካና ኣለኻ እሞ፣ ኦ ጎይታ፣ ንቓልካ ኣብ ልብና ክንስውሮ፣ ኣብ መንፈስና ክንስውሮ ርድኣና። ሰሚዖም ዝርስዑ ዘይኮነስ፣ ሰሚዖም ኣብ ልቦም ዝዓቑሩ፣ ሰሚዖም ኣብ ግብሪ ዘውዕሉ ሰባት ክንከውን ብመንፈስ ቅዱስ ደግፈና። ዘመንና ኩሉ ተጠቕሊሉ ንኣኻ ይኹን። ኣብ ዘመንና ኩሉ ከነኽብረካ ሓይልን ጸጋን ሃበና። ንፍቓድካ ኣገልጊልና ክንሓልፍ እግዚኣብሔር ርድኣና። ብመስመር ዝርእዩ ዘለዉ፣ ብመስመር ዝከታተሉ ባሮትካ ብመንፈስ ቅዱስ ምልኣዮም። ሰላሞም ኣብዝሓዮ፣ ናብ ሓቂ ምርሓዮም። እግዚኣብሔር ኣምላኽና ኩሉ ትኽእል ኣምላኽ ኢኻ። ገደብ ዝገብረልካ የለን። ኣብ ኩሉ ብሓደ ግዜ ክትርከብ ትኽእል፣ ዝደለኻዮ ትገብር ኣምላኽ ኢኻ እሞ፣ ኣብ ዘዘለናዮ ከሎናስ ንስኻ ክትበጽሓና ትኽእል ኢኻ እሞ፣ ኣብ ቤቶም ንዘለዉ፣ ኣብ መገዲ ንዘለዉ፣ ኣብ ስራሕ ንዘለዉ፣ ንቓልካ ሃሪፎም ቃልካ ዝሰምዑ ዘበሉ እግዚኣብሔር ብምብጻሕካ ብጽሓዮም፣ ብምሕረትካ ብጽሓዮም፣ ብጸጋኻ ብጽሓዮም፣ ብጽድቅኻ ብጽሓዮም። ፍሉይ ነገር ክትገብረሎም፣ ሰናይካ ከተጽግቦም ብስም ኢየሱስ እጽሊ ኣለኹ። እግዚኣብሔር ኣምላኽና ስለ ዝነበረና ግዜ ኣዚና ነመስግነካ። ምሸትና ባርኽ። ሕጂ ካብዚ ወፂና ክንከይድ ከለና መገድና ኩሉ ንስኻ ተቆጻጸሮ፣ ካብ ኩሉ ክፉእ ሓልወና። ኣብ ቤትና ብሰላም ምለሰና። ቤትና ኸኣ ቤት ሰላም፣ ቤት ሓጎስ፣ ቤት ፍቕሪ፣ ቤት ስምምዕ ግበረልና እግዚኣብሔር። ቤትና ቤት ጸሎት፣ ቤት ምስጋና፣ መንፈስ ቅዱስ ዘለዎ ቤት ይኹነልና። ኩሉ ክብሪ ንኣኻ፣ ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። እግዚኣብሔር ይባርኽኩም። ክሳዕ እቲ ዝመጽእ ግዜ እንራኸብ። ሰላም።